ሰላም ክቡራት ስድራ ቤት በርቅ ስፖርት ሎሚ ምሸት ኣብ ሰማያዊት ከተማ ማንቸስተር ናይ ዋንጫ ጽሚ ዓለምን ናውጸሎ ፔፕ ጋርዲዮላን ሰራዊቱን ኣብ ቅድሚ ሓደ ዓብ ዕንቅፋት ተደቂኖም ነይሮም። ንሱ ድማ ክሪስታል ፓላስ እዩ። ሲቲ እንተትፈሽል ነይራ ኣርሰናል ንዋንጫ ፕሪምየር ሊግ ክትሓፍሳ መገዲ ምኸፈተላ ነይሩ። ግና ሰማያውያን ሎሚ ንሕና ገና ኣለና ዝብል ናይ መጠንቀቕታ ደወል ደው ኢሎም ኣለዉ። 3-0 ሽቶታት 3 ነጥቢ ንኣርሰናል ድማ 3 ሰሙን ዝኸውን ቅልውላው ድቃስ ሎሚ ነቲ ኢትሃድ ዝተኻየደ ጥበብ ታክቲክን ድራማን ፋሕጭን ግራሕ ክነውጾ ኢና። ምሳና ጽንሑ። ኣሰልጣኒ ፔፕ ጋርዲዮላ ትማሊ ንዓለም ዘገረመ ውሳነ ይወሲዱ። ኤርሊንግ ሃላንድ፣ ጀርሚ ዶኩን፣ ራያን ቸርኪን ኣብ መቐመጥ ተጸበይቲ ቤንች ኩዕሉን ከለዉ ዮሽኮ ግቫርያል ድማ ድሕሪ 5 ወርሒ ናብ መከላኸሊ መስመር ተመሊሱ። ሲቲ ብ4-3-3 ክጅምር እንኮላ እቲ ዝገርም ግና ፊል ፎደን እዩ ነይሩ። ፎደን ሎሚ ከም ተጻዋታይ ጥራይ ዘይኮነስ ከም መሃንድስ ኮይኑ ይዓሪጉ። ፓላስ ብወገና ብዴጂ ካማዳን ዣን ፊሊፕ ማቴታን ኣቢላ ንሲቲ ክተጨንቓ ፈቲና ነይራ። ግና ናይ ሲቲ ሃይ ፕሬሲንግ ንፓላስ ትንፋስ ከልይዋ። ኣብ መበል 32 ደቂቕ ሲቲ ድሕሪ ነዊሕ ናይ ቢልድ ኣፕ ፕለይ ፊል ፎደን ብዘገርም ናይ ባኬል ኩዕሶ ምክልኻል ባላስ በቲኹ። ኣንቶን ሴሜንዮ ድማ ነታ ኩዕሶ ብቕልጣፈ ረኺቡ ናብ ሽቶ ቀይርዋ። እዚ ሽቶ እዚ ንኢትሃድ ዘናውፀ እዩ ነይሩ። ኣብ መበል 40 ደቂቕ ካልእቲ ሽቶ ድማ ካብ ፎደን ተበገሰት እያ። ፎደን ንኦማር ማርሙሽ ዝሃቦ ጽብቕቲ ፓስ ማርሙሽ ብዝገርም ቅልጣፈ ንዲን ሄንደርሰን ኣስሒቱ ኣመዝጊብዋ። ኣብ መበል 84 ደቂቕ ኣብ መወዳእታ እቲ ተጸባይ ዝነበረ ራያን ቸርኪ ምስ ኣተወ ንሳቢኖ ዝገርም ኩዕሶ ኣመቻችሉ። ሳቢኖ ድማ ብጸጋም እግሩ ናብ ርሑቕ ኩርናዕ ብምጥቃም ነቲ ጸወታ ዛዚምዎ። ኣብዚ ጸወታ እዚ ዝገርመኒ ነገር ኣብ መበል 80 ደቂቕ ተራይ ፍጻመ እዩ። እቲ ናይ ሲቲ ሓላዊ ማዕጾ ደናሩማ ተጋጊዩ ንካማዳ ኩዕሶ ሂብዎ ነይሩ። ካማዳ ናብ ሳጹን መቕጻዕቲ ምስ ኣተወ ወዲቑ ፔናልቲ ተሓቲቱ። ግና ዳይና ሲሙሌሽን ኢሉ ብጫ ካርድ ሂብዎ። ደገፍቲ ፓላስ ክጭድሩን ከለዉ ደገፍቲ ሲቲ ግና ኣይትጣለል እናበሉ ኣላጊጾምሉ። ካልእ ዘገርም ነገር ጆን ስቶንስ ኣብ መወዳእታ ከኣቱን ከሎ መላእ ስታድየም ብእግሩ ጠጠው ኢሉ ኣጣቂዑሉ። ምኽንያቱ ስቶንስ ኣብ መወዳእታ ዝዓመት እዚ ካብ ሲቲ ክፋኖ ስለ ዝኾነ እዩ። ድሕሪ ጸዋታ ፔፕ ጋርዲዮላ ክዛረብ እንከሎ ፎደን ሎሚ ብሉጽነት ኣርዩ። ንሕና ክሳብ መወዳእታ ንኣርሰናል ክንቃለስ ኢና ኢሉ። ኣርሰናል ሕጂ እውን ብ79 ነጥቢ ትመርሐላ። ማንቸስተር ሲቲ ድማ ብ77 ነጥቢ ትስዕባላ። እቲ ዝገርም ነገር ሲቲ ሎሚ 3-0 ብምዕዋታ እቲ ናይ ሽቶ ፍልሊ ጎል ዲፈረንስ ምስ ኣርሰናል መዓል 42 ኮይኑሎ። እዚ ማለት ዋንጫ ብሽቶ ክውሰን ይኽእል እዩ። ሎሚ ታሪኽ ማንቸስተር ዩናይትድ ዳግም ክጸሓፍ ይጅምር ኣሎ። ትማሊ ምሸት ኣብ ሰሜን ለንደን ንፋስ ጥራይ ኣይኮነን ዝነፈሰ ራዕዲ ስምዒትን ናይ ምንባር ተስፋን ተጋጭው። እቲ ዘንጸባርቕ ስታድየም ቶተንሃም ሎሚ ምሸት ናይ ሓወስ ዘይኮነስ ናይ ሲኦል መጥባሕቲ ይመሲሉ ነይሩ። ቶተንሃም ሆትስፐር እታ ሓንቲ እዋን ንሻምፒየንስ ሊግ ትቃለስ ዝነበረት ጋንታ ሎሚ ግና ካብ ፕሪምየር ሊግ ንኸይትወርድ ምስ ሞት ትቃለስ ኣላ። ኣንጻራ ድማ እቲ ኣብ ዳንኤል ፓርካት ትምራሕ ተስፋ ዘይትቖርጽ ሊድስ ዩናይትድ እቲ ጸወታ ሓደ ማዕረ ተዛዚሙሎ። ግን እዚ ውጽኢት እዚ ነቲ ትማሊ ተኻየደ ድራማ ፋሕጭን ግራሕ ክነውጾ ኢና። ኣሰልጣኒ ሮቤርቶ ዲዘርቢ ንጋንቱ ሒዙ ናብ ሜዳ ክወርድ እንከሎ ገጹ ብጭንቀት ተወሪሱ ነይሩ። ቶተንሃም 4-2-3-1 ሒዛ ክትመጽእ እንኮላ ሊድስ ድማ ብጥንኩር ምክልኻልን ፈጣን መሊስካ ምጥቃዕን ካውንተር ኣታክ ተሰሊፋ። ቀዳማይ ዕብረ ብጣዕሚ ተሓላለኸ ነይሩ። ቶተንሃም ኩዕሶ ተቆጻጺራ ሊድስ ግና ክሳብ ክሳብ ቶተንሃም ትሕዝ ናይ ሃይ ፕሬሲንግ ታክቲክ ተጠቂማ። እቲ ዘገርም ነገር ቶተንሃም ኣብ መላእ ጸወታ 14 ናይ ኩርናዕ ኳዓሳሱ እንተረኸበት እኳ ንሊድስ ክትሰግራ ግና ተጸጊማ እያ። ሮቤርቶ ዲዘርቤ ኣብ መስመር ሜዳ ኮይኑ ምስ ዳይና ክጋጭ እንከሎ ብጫ ካርድ ተዋሂብዎ። እዚ ድማ እቲ ወጥሪ ክሳብ ክንደይናይ ከቢድ ከም ዝነበረ የርእየና።
ኣብ መበል 51 ደቂቕ ካልኣይ እብረ ምስ ጀመረ እቲ መንእሰይ ኮኸብ ማቲያስ ቴል ብዘገርም ብቕዓት ካብ ቢልድ ኣፕ ፕሌይ ተበገሰት ኩዕሶ ናብ ሽቶ ቀይርዋ። ቶተንሃም ድሕነት ዝረኸበት መሲልዋ ነይሩ፣ ግና እቲ ሓጎስ ነዊሕ ኣይጸንሐን። ማቲያስ ቴል ኣብ ናይ ባዕሉ ናይ መቕጻዕቲ ሳጹን ምስ ኣምፓዱ ተጋጭው ዳይና ድማ ፔናልቲ ሂቡ። ዶሚኒክ ካልቨርት-ሉዊን ድማ ብምህዳእ ነታ ሽቶ መዝጊብዋ። እቲ ጸዋታ ካብኡ ንነጀው ናብ ዕግርግር ተቐይሩ። ኣብ መበል 9+13 ደቂቕ ጄምስ ማዲሰን ኣብ ሳጹን ዲስ ወዲቑ። መላእ ስታድየም ፔናልቲ ልጨዲሩ። ቫር ተራእዩ፣ ግና ዳይና ፔናልቲ ኮነን ምስ በለ ደገፍቲ ቶተንሃም ከኣምኑ ይከኣሉን። ድሕሪ ጸዋታ ሮበርቶ ዲዞርቤ ብስምዒት ተናዊጹ ነይሩ። ማቲያስ ቴል መንእሰይ እዩ፣ ክጋገ ኽእል እዩ፣ ክስዕሞን ክሓቕፎን እምበር ኣይወቕሶን ኢሉ። ብዛዕባ ዳይና ክዛረብ እንከሎ ድማ ዳይና ሎሚ ርጉዕ ኣይነበረን። ምናልባት ናይ ትማል ናይ ኣርሰናል ጸዋታ ጸቕጢ ፈጢሩሉ ይኸውን ብምባል ቅሬትኡ ገሊጹ። በቲ ሸነኽ ድማ ኣሰልጣኒ ሊድስ ዳንኤል ፋርካ ብተጻወተይ ኩርዐ ካብ ሓደ ንባዶ ተመሊስና ማዕረ ምውፃእና ሓይሊ ስነ ልቦናና የርኤና ኢሉ። ቶተንሃም ሕጂ 38 ነጥቢ ሒዛ ኣብ መበል 17 ተሰሪዓ ትርከብ። ዌስትሃም ብ36 ነጥቢ ትስዕብ ኣላ። ተሪፉ ዘሎ ክልተ ጸዋታታት ጥራዩ። ቶተንሃም ተተሳዒራ ናብ ታሕቲ ክትወርድ እያ። እዚ ንታሪኽ ዝዓባይ ክለብ ዝዓበየ ውርደት ክኸውን። ሊድስ ብወገና 44 ነጥቢ ሒዛ ካብ ስጋት ነፃ ኮይናላ። ቶተንሃም ግና ሕጂ እውን ኣብ ጫፍ ገደል እያ ዘላ። ንሓያሎ ዓመታት ማንቸስተር ዩናይትድ ኣብ ማእከል ሜዳ እትተሰብረ ሞተር ክትጽግን ክትቃለስ ጸኒሓያ። ካዝሜሮ ኣሪጉ፣ ኤሪክሰን ድማ ሓይሉ ደኺሙ። ሕጂ ግና ጄሰን ዊልኮክስን ሰር ራትክሊፍን ሓደ መፍትሒ ረኺቦም ኣለዉ። እቲ ምስ ኣትላንታ ኮይኑ ንሊቨርፑልን ሊቨርኩሰንን ኣብ ኤውሮፓ ሊግ ዘርመስመሰ ብራዚላዊ ተዋጋኢ ናብ ማንቸስተር ይጽጋዕ ኣሎ። እቲ ዜና ሎሚ ንቕጽል ኣሎ። ወኪሉ ኣንድሬ ኩሩ ኣብ ዝሓለፉ ሒደት መዓልትታት ኣብ ማንቸስተር ከም እተረኣየ ተረጋጊጹ ኣሎ። እቲ ድርድር ናብ መወዳእታ ገጹ ይጽጋዕ ኣሎ። ዩናይትድ 45 ሚልዮን ዩሮ ንምኽፋል ቼክ ኣዳልያ ኣላ። ኤደርሰን ተራ ተጻዋታይ ኣይኮነን። ንሱ ከም ሓጺን ዝተርር ከም ንህቢ ዘይደክም ሞተር እዩ። ዩናይትድ ነዚ ብራዚላውን ተፈሪማቶ ኮቢ ማይኑ ናይ ምጥቃዕ ናጽነቱ ክረክብ እዩ። ሕልሚ ደገፍቲ ዩናይትድ ሎሚ ለይቲ ብዛዕባ ኤደርሰን እዩ። እቲ ድርድር ብዓወት ተተዛዚሙ ፕሪምየር ሊግ ሓደ ሓድሽ ንጉስ ክትረክብ እያ። ሕጂ ድማ ናብቲ ኩሉ ሰብ ዝጽበዮ ዓብ ታሪኽ ክንሰግር፣ ኪልያን ምባፔ። እዚ ስም እዚ ን7 ዓመታት ንሪያል ማድሪድ ክሳብ ድቃስ ዝኸእለ ስም እዩ። ፍሎረንቲን ፔሬዝ ንምባፔ ንምምጻእ ዘይፈተኖ ታክቲክ ኣይነበረን። ሎሚ ግና እቲ ሕልሚ ካብ ዝኾነ እዋን ንላዕሊ ናብ ሓቂ ተቐይሩሎ። ምባፔ ካብ ፒኤስጂ ከም ዝወፅእ ብወጋዕ ዓዊጁ እዩ። ናይ ስንብት ስነ ስርዓቱ እውን ተዛዚሙሎ። ሕጂ ዓለም እትጽበዮ ዘላ ሓንቲ ነገር ጥራያ፣ ንሱ ድማ እቲ ኮሙኒካዶ ኦፊሻል ዝብል ናይ ሪያል ማድሪድ መግለፂ እዩ። ሪያል ማድሪድ ንምንታይ ዛጊት ወጋዓው ዘይገበረቶ? ምኽንያቱ ሪያል ማድሪድ ንኽብሪ ክለብ ቀዳምነት ትህብ። ቻምፒየንስ ሊግ ፋይናል ከይተዛዘመ ኣቓልቦ ተጻወታ ክበታተን ኣይትደልን እያ። ግና ኩሉ ሰብ ይፈልጥ እዩ እቲ ቁፅሪ 9 ዩኒፎርም ተዳልዩሎ። እቲ ኣብ ማድሪድ ዘሎ ናይ ምባፔ ቢላ ተዓዲጉሎ። እስትሕስብ ኣብልዎ ቪኒሽስ ብጸጋም፣ ሮድሪጎ ብየማን፣ ምባፔ ድማ ኣብ ማእከል። እዚ ጋንታ ኩዕሶ እግሪ ጥራይ ኣይኮነን፣ እዚ ናይ ጥፋኣት ሰራዊት እዩ። ምባፔ ናብ ማድሪድ ምምጽኡ ንላሊጋ ጥራይ ዘይኮነስ ንመላእ ዓለም ኩዕሶ እግሪ ዘንቀጥቅጥ ፍጻመ ክኸውን እዩ። ኣብ መወዳእታ ድማ ናብ ጀርመን ክትሰግር እንተ ደኣ ብዛዕባ ጽሩይ ተውህቦ ብዛዕባ ስነ ጥበብ ኩዕሶ ትዛረቡ ሃልይኹም ስም ፍሎሪያን ቪርትዝ ከተልዕሉ ግዴታ እዩ። ቪርትዝ ሎሚ ኣብ ኤውሮጳ ዘሎ እቲ ዝኸበረን ተደልየን መንእሰይ እዩ። ባየር ሊቨርኩሰን ታሪኽ ክሰርሕ እንከሎ ቪርትዝ እቲ ቀንዲ መሃንዲስ ነይሩ። ሕጂ ግና ዓበይቲ ኤውሮጳ ክለባት ይከታተልዎ ኣለዉ።
ባየር ሙኒክ ጀርመናዊ ኮኸብ ካብ ጀርመን ክወፅእ የብሉን ትብለላ። ሪያል ማድሪድ ድማ ምስ ምባፔን ቤሊንግሃምን ዝኸውን መመላእታ ንሱ እዩ ትብለላ። ሎሚ ቪርትዝ ኣብ መንጎ ልቡን መጻኢውን ተቐርቂሩሎ። ኣብ ሊቨርኩሰን ተወሳኺ 1 ዓመት ክጸንሕ ድዩ ዋላስ ነቲ ናይ 120 ሚልዮን ዩሮ ክብረ ወሰን ሰይሩ ናብ ሪያል ማድሪድ ክኸይድ? ሓደ ነገር ግን ርግጸኛ እዩ፣ ቪርትዝ ዝኸዶ ክለብ ን10 ዓመት ዝኸውን ናይ ዓወት ውሕስና ክትረክብ እያ። ጆዜ ሞሪኒዮ ናብቲ ዝፈትዎን ዝፈትውዎን ሳንቲያጎ በርናቤው ክምለስ ኣብ መወዳእታ ስምምዕ በፂሑሎ። ሪያል ማድሪድ ኣብዛ ዓመት እዚ በኣልቫሮ ኣርቤሎ እንዳተመርሐት ክትቃለስ ድሕሪ ምጽናሕ ፍሎረንቲና ፔሬዝ ሓደ ውሳነ ወሲዱሎ። ንሱ እውን ንጉስ ሞሪኒዮ ይመለስ ዝብል። እቲ ዝርርብ 100% ተዛዚሙ ክበሃል ይከኣል። ሞሪኒዮ ምስ ቤንፊካ ዘለዎ ናይ መወዳእታ ጸወታ ዛዚሙ ናብ ማድሪድ ክምለስ እዩ። ሞሪኒዮ ተራ ሰልጣን ይኮነን፣ ንሱ ሓይሊ ስርዓትን ወጥርን ሒዙ ዝመጽእ መራሒ እዩ። እወ ስፔሻል ዋን ተመሊሱሎ። እቶም ንዕኡ ዝጸሉን ዝፈትውን ኩሎም ሎሚ ሓደ ነገር ይብሉ ኣለዉ። ማድሪድ ሕጂ ናብቲ ድራማ ክትምለስ እያ። ጆዜ ሞሪኒዮን ሪያል ማድሪድን እቲ ዝዓበየ ናይ ፍቕርን ጽልእን ታሪኽ ዳግም ይጅምረሎ። ብወገን ለንደን ግና ጸልማት እዩ ሰፊኑ ዘሎ። ኣርሰናል ናብቲ ታሪኻዊ ናይ ሻምፒየንስ ሊግ ፋይናል ኣንጻር ፒኤስጂ ክትዳሎም ኮላ ሓደ ዘሰንብድ ዜና ካብ ኮልኒ ወፂኡሎ። ቤን ዋይት ብሰንኪ ዘጋጠሞ ከቢድ ናይ ብርኪ መጉዳእቲ ካብቲ ፋይናል ወፃኢ ኮይኑ ጥራይ ዘይኮነስ ንተረፈ ጸዋታታት እዛ ዓመት እውን ኣይክህሉን እዩ። እዚ ዜና እዚ ንሚኬል ኣርቴታን ንደገፍቲ ኣርሰናልን ከቢድ መውጋእቲ እዩ። ቤን ዋይት ናይዛ ዓመት እዚ ናይ ኣርሰናል ሓፂን እዩ ነይሩ። ኣብ ዌስትሃም ብዝነበረ ጸወታ ተጎዲኡ ካብ ሜዳ ክወፅእ እንከሎ ማንም ከምዚ ክኸውን ኣይተጸበየን። ሎሚ ግና ዶክተር ኣርሰናል ነቲ መሪር ሓቂ ኣረጋጊጾምዎ ኣለዉ። ቤን ዋይት ነቲ ናይ ዋንጫ ሻምፒየንስ ሊግ ሕልሙ ኣብ ዓራት ኮይኑ ክከታተሎ እዩ። ንሱ ጥራይ ኣይኮነን፣ እቲ ኣብ ዓለም ዋንጫ ወርልድ ካፕ ንእንግሊዝ ወኪሉ ክጻወት ዝነበሮ ተስፋ እውን ሎሚ ንፋስ ወሲድዎ ኣሎ። ኣብ መወዳእታ ድማ ናብቲ ልቢ ዝሰብር ሃገራዊ ሓዘን ኢትዮጵያ ክንሰግር። ሎሚ ንጎሆ ኣብ ኣዲስ ኣበባ ሓደ ዘሰንብድ ዜና ተሰሚዑ እዩ። እታን ኢትዮጵያ ኣብ ዓለም ዘጸውዐት ጀግና ኣትሌት የበርጓል መለሰ ኣብ ስሩዕ ልምምዳን ኮላ ብሃንደበት ካብዛ ዓለም ብሞት ተፈልያላ። የበርጓል መለሰ ተራ ኣትሌት ኣይነበረትን። ንሳ ኣብ 2015 ኣብ ኮንጎ ብራዛቪል ኣብ እተኻየደ መላእ ኣፍሪቃዊ ጸወታታት ናይ ነሓስ መዳልያ ዘምጽአት፣ ኣብ ቺካጎ ማራቶን ናይ ብሩር መዳልያ ዝረኸበት፣ ከምኡውን ኣብ ሻንጋይ ፕራግን ሃውስተንን ታሪኽ ዝሰርሐት ጀግና እያ ነይራ። ናብ ካናዳ ኦታዋ ማራቶን ንምኻድ ኣብ ዝለዓለ ምድላውን ኮላ ሞት ብሃንደበት መጺኡ። እቲ ኣብ ሜዳ ክትጎይ ከላ ዝነበረ ሓይሊ ሎሚ ጸጢሉሎ። የበርጓል ንኢትዮጵያ ንበዓል ጥራይ ዘይኮነስ ናይ ጽንዓት ኣብነት ገዲፋያ። መላእ ስድራ ቤት ስፖርት ሎሚ ተረቢሹሎ። ንስድራ ቤታ ንደገፍታን ንመላእ ህዝቢ ኢትዮጵያን ጽንዓት ይሃብኩም ክብል ይፈቱ። እሞዳ ንስኹም ከ እንታይ ርኢቶ ኣለኩም ዝብል ኣብ ኮመንት ክደፍሎ ይናበልኩ ነዛ ቪድዮ ሸር ብምግባር ንኩሉ ስፖርተኛ ኣባጽሑ። እዚ በርቂ ስፖርት እዩ።